ከመይ ኣለኹም ክቡራት ተዓዘብትና? ቀንዲ ፍጻመታት ናይዚ ዕለት ሒዝናልኩም መጺና ኣለና። ምክትታልኩም ብኽብሪ ንዕድም። እታ ኣብ ኣፍሪቃ ካብ ኮሮና ቫይረስ ነጻ ዝጸንሐት እንኮ ሃገር ሌሴቶ ፈላማይ በቲ ቫይረስ ዝተተሓዘ ሰብ ኣመዝጊባ። ሙሉእ ብሙሉእ በታ ልዕሊ 11,000 በቲ ቫይረስ ዝተለኸፉ ሰባት ዘለውዋ ብደቡብ ኣፍሪቃ ዝተኸበበት ሌሴቶ ክሳብ ሎሚ ኮሮና ቫይረስ ዘለዎ ሰብ ከይመዝገበት ዝጸንሐት ብሕታዊት ኣፍሪቃዊት ሃገር እያ። ኣብዚ ሰሙን ግና ብርክት ዝበሉ ካብ ስዑድ ዓረብ ተበጊሶም ብደቡብ ኣፍሪቃ ዝሓለፉ ሰባት ኣብ ዝተመርመርሉ ሓደ ሰብ እቲ ቫይረስ ተረኺብዎ ኣሎ። መራሒተ መንግስቲ ጀርመን ኣንጌላ ሜርከል ካብቲ ወታደራዊ ስለላ ሩስያ ከም ዝኾኑ ብዝግመቱ ሰርሰርቲ መረዳእታ ኢንተርነት ዕላማ ኮይና ምንባራ ኣረጋጊጻ። ንሳ ብ2015 ወታደራዊ ስለላ ሩስያ ካብ ቤት ጽሕፈታ ኢሜይላት ወሲዱ ነይሩ ክብል ሓደ ጋዜጣ ጀርመን ብዛዕባ ዘውፅኦ ጸብጻብ ተሓቲታ ኣብ ዝሃበቶ መልሲ ሽዑ ኣዝያ ከም ዝተበሳጨወት ብምሕባር ነቲ ተግባር ጠገለ ዘይብሉ ክትብል ገሊጻቶ። ኩባንያ ፌስቡክ ዝጥቅዑ ትሕዝቶታትን ንዝመምዩ ሰራሕተኛታት 52 ሚልዮን ዳላር ካሕሳ ንምኽፋል ተሰማሚዑ። እቲ ገንዘብ እቶም ብዝተፈላለዩ ሰባት ዝጥቅዑ ትሕዝቶታት ፌስቡክ ዝመምዩ ሰራሕተኛታት ኣብ ጥዕና ኣእምሮኦም ንዝስዕብ ጸገም ከም መከሓሓሲ ዝውዕል እዩ። እቶም ሰራሕተኛታት ብፍላይ ጾታዊ ዓመፅ፣ ነብሰ ቅትለትን ዝመሳሰሉን መልእኽትታት ሒዞም ዝተጠቅዑ ትሕዝቶታት ሪኦም ምስ መመዩ ስዒቡ ብዝመጽእ ጸገም ጥዕና ኣእምሮ ከም ዝተሃሰዩ ብምግላጽ ከሲሶም እዮም። ኣባላት ባይቶ ዩናይትድ ስቴትስ ንኢኮኖሚ ኣሜሪካ እንደገና ምኽፋቱ ከስዕቦ ዝኽእል ዋጋ ብዝምልከት ካብ ላዕለዋይ ክኢላ ጥዕና እታ ሃገር ንምፍላጡ ይፍትኑ ኣለዉ። ነቲ ምዕጻው ምኽፋት ንኮሮና ቫይረስ ንምቅላስ ዝሓቶ ዋጋ እንታይ ምዃኑ ኣባላት ኮንግረስ ካብ ላዕለዋይ ክኢላ ጥዕና ኣንቶኒ ፋውቺ ቃለ ምስክርነት ሰሚዖም ኣለዉ። እቶም ላዕለዋይ ክኢላ ተመሓላለፍቲ ሕማማት ኣንቶኒ ፋውቺ ቁጽሪ እቶም ብኮሮና ቫይረስ ኣብ ዩናይትድ ስቴትስ ዝሞቱ ካብቲ ብዕሊ ዝተነግረ 81,000 ንላዕሊ ክብ ክብል ከም ዝኽእል ትማሊ ገሊጾም ኣለዉ። ኣንቶኒ ፋውቺ ከተማታትን ክፍለ ግዝኣታትን ዩናይትድ ስቴትስ ንምኽፋት ኣዝየን እንተተሃዊኸን ከቢድ ሳዕቤን ክህልዎ እዩ ክብሉ እውን ኣጠንቂቖም ኣለዉ። ኣንቶኒ ፋውቺ ነዚ ተዛረቡ ዩናይትድ ስቴትስ ንለበዳ ኮሮና ቫይረስ ዝሃበቶ ምላሽን ብዙሕቶም በዚ ለበዳ ዝሞቱ ሰባት ብፍላይ እቶም ዘይተቖጽሩ ኣብ ኣባይቶም ኣብ ከተማ ኒውዮርክ ዝሞቱ ብዝምልከት ምርመራ ይገብር ንዘሎ መጋባእያ ሴኔት እዮም። ፋውቺ እቲ ለበዳ ኣብ ዝመጽእ ወርሓት መስከረም፣ ጥቅምትን ሕዳርን ዝኸፍአ ኮይኑ ክደግስ ከም ዝኽእል እውን ኣጠንቂቖም ኣለዉ። ፕረዚደንት ትራምፕ ግን ትካላት ንግድን ክፍለ ግዝኣታትን ክኽፈት እዮም ዝደፋፍኡ ዘለዉ። ብኻልእ ዜና ዩናይትድ ስቴትስ ኣብዚ ኣብ ዩናይትድ ስቴትስ ክፍለ ግዝኣት ኒውዮርክ ኣብ 100 ቆልዑ ዝተረኣየ ምስ ኮሮና ቫይረስ ዝተተሓሓዘ እዩ ተባሂሉ ዝተጠርጠረ ምልክት ንሰብ ሞያ ጥዕና ኣዝዩ ኣሻቒልዎም ኣሎ። ኬንያ ኣማእት ዓበይቲ ጽዕነታት መኻይን ካብ ወደባት ኬንያን ታንዛንያን በብዕለቱ ጽዕነት ሒዘን ኣብ ዝንቀሳቐሰሉ ዘለዋ እዋን እተን ወደባት ኣልቦ ዝኾና ሃገራት እዘን ናይ ጽዕነት መኻይን ምንጪ ኮሮና ቫይረስ ከይኾና ስግኣት ኮይንወን ኣሎ። ኣንጎላ ኣብ ኣንጎላ ገለ ትካላት ንግዲ ኣብ ዝተኸፈታሉ ርእሰ ከተማታ ሃገር ሓያለ ነበርቲ ኮሮና ቫይረስ ከም ዘለዎም ዝተፈልጠ ሉዋንዳ እንደገና ጽርግያታታ ከም ዝጸመወ ተገሊጹ። ሊብያ ሕቡራት መንግስታት ኣብዚ እዋን ጾመ ረመዳን ኣብ ትሪፖሊ ንዝርከቡ ፍልሰተኛታት ኣብዚ እዋን ኮሮና ቫይረስ ምግቢ ከም ዝዓደለ ገሊጹ ኣሎ። ካሜሩን ባህላዊ ሓኻይም ካሜሩን ንኮሮና ቫይረስ መከላኸሊ ብዝደልዩ ብዙሕ ሰባት ከም ዝተዓብለሉ ገሊጾም። ባህላዊ መከላኸሊ ኮሮና ቫይረስ ንምንዳይ ናብቶም ባህላዊ ሓከምቲ ሰባት ብብዝሒ ዝውሕዙ ዘለዉ ኣብ ካሜሩን ተወሰኽቲ 2,500 ሓደስቲ ሰባት በቲ ቫይረስ ከም ዝተታሕዙን 120 ከዓ ከም ዝሞቱን ኣብ ዝተገልጸሉ እዩ። እንተኾነ ዶክተራት ባህላዊ መድሃኒት ንኮሮና ቫይረስ ይከላኸል እዩ ብምባል ምጥቃሙ ብዝምልከት የጠንቅቑ ኣለዉ። ባህላዊ መድሃኒት ንኮሮና ቫይረስ ይከላኸል እዩ ዝብል ብሳይንስ እኳ እንተዘይተደገፈ፣ ሰባት ግን ንገለ ምልክታት ኮሮና ቫይረስ የሕዊ እዩ ይብሉ። WHO ማለት ውድብ ጥዕና ዓለም ብወገኑ ብሳይንስ ዘይተረጋገጸ መድሃኒት ናይ ሓሶት ተስፋ ብምሃብ ካብቲ ክግበር ዘለዎ ጥንቃቐታት ዘዘናግዕ ክብል ገሊጹ እዩ። ኣብ ሰሜናዊ ምብራቕ ቻይና እትርከብ ከተማ ጁላን ምንጪ ሓድሽ ማዕበል ኮሮና ቫይረስ ኮይና ኣላ። እዚ ዝኾነ ጎረቤታ ዝኾነት ከተማ ሹላን ቅድሚ መዓልታት ለበዳ ቫይረስ ካብ ማእኸላይ ናብ ዝለዓለ ሓደጋ ክብ ምባሉ ድሕሪ ምግላጻ እዩ። ጀርመን ሰበ ስልጣን ጀርመን ኣብ ዝመጽእ 15 ሰነ ኣብ ኤውሮጳ ነጻ ምንቅስቓስ መገሻታት ንምኽፋት ብዘሎ መደብ መሰረት ካብ ዝመጽእ ቀዳም ጀሚሩ ኣብ ቁጽጽር ዶባት ገለ ምፍኳስ ምግባር ከም ዝጅምሩ ኣፍሊጦም ኣለዉ። ኒውዚላንድ። ዳይሬክተር ጀነራል ጥዕና እታ ሃገር ኣሽሊ ብሉምፊልድ ሎሚ ረቡዕ ንኻልኣይ ተኸታታሊ መዓልቲ ብኮሮና ቫይረስ ዝተታሕዘ ሰብ ኣብታ ሃገር ዘይምህላዉ ምስ ገለጻ፣ እታ ሃገር ንመብዛሕትኡ ተገይሩ ዝነበረ ቀይድታት ምንቅስቓስ ንምፍኳስ ትዳሎ ኣላ። ሚኒስትሪ ወጻኢ ዩናይትድ ስቴትስ ማይክ ፖምፒዮ፣ እስራኤል ኣብቲ ኣንጻር ኮሮና ቫይረስ ዝካየድ ወፍርን ስጉምትታት ኢራን ኣብቲ ዞባ ብዝምልከት መሻርኽቲ ብምዃና ንኢዶም ኣለዉ። ኣብቲ ኣብ ዋሽንግተን ዝካየድ ዛጊድ ፍረ ዘይረኣየ ሰላም ምስ ፍልስጤማውያን እውን ተስፋ ከም ዘለዎም ሎሚ ረቡዕ ገሊጾም ኣለዉ። ሎሚ ኣብ ኢየሩሳሌም ምስ ቀዳማይ ሚኒስትር እስራኤል ቤንጃሚን ኔታንያሁ ዝተራኸቡ ማይክ ፖምፒዮ፣ ትኹረት ዘተኦም ነቲ እስራኤል ንገለ ክፋል ምዕራባዊ ገማግም ንምጉባጥ ዘለዋ ውጥን ብዝምልከት ክዘራረብሉ ትጽቢት ይግበር። ብራዚል ኣብ ሓደ መዓልቲ ዝለዓለ መጠነ ሞት ኮሮና ቫይረስ ኣመዝጊባ ኣላ። ኣብታ ሃገር በዚ ቫይረስ ዝሞቱ ግዳያት ልዕሊ 12,000 በጺሑ ኣሎ። ይኹን እምበር ፕረዚደንት እታ ሃገር ቁጠባዊ ቅልውላው ንምክልኻል ብዝብል ማእከላት ንግዲ እታ ሃገር ክፉታት ክኾና ጸቕጢ ይገብር ኣሎ። ካብ ቁጠባዊ ጽልዋ ኮቪድ-19 እንከይወጻና፣ ኣብ ህንዲ ብዝተደንገገ ዕጽዋ ንግዳዊ ምንቅስቓስን ሰራሕተኛታትን ኣብ ከቢድ ሃሰያ ኣትዮም ይርከቡ። ነዚ ንምፍታሕ ድማ ልዕሊ 260 ቢልዮን ዶላር ከም ዝተሰልዐ ቀዳማይ ሚኒስተር እታ ሃገር ኣፍሊጡ ኣሎ። ሕጂ እውን ካብ ጉዳይ ስራሕ ከይወጻና፣ ትዊተር ሰራሕተኛታቱ ንሓዋሩ ኣብ ገዝኦም ኮይኖም ክሰርሑ ኣፍቂዱ ኣሎ። ትዊተር ኣብ ኒው ደልሂ፣ ለንደን፣ ሲንጋፖርን ዘሎ ቤት ጽሕፈታት ሓዊስካ ኣብ መላእ ዓለም 35 ኣብያተ ቤት ጽሕፈታት ኣለዎ። እዚ ከምዚ ኢሉ እንከሎ፣ ኣብ ሲንጋፖር ለበዳ ኮሮና ቫይረስ ኣብ ስደተኛታት ሸቃሎ ምልብዑ ስዒቡ፣ ኣብ መደቀስታት ዝርከቡ ሰራሕተኛታት ዜጋታት ወጻኢ ምርመራ ኮሮና ቫይረስ ክግበረሎም እዩ። ኮሮና ቫይረስ ናብ ምሉእ ዓለም ክዝርጋሕ ድዩ ኣይኮነን እቲ ሕቶ፣ እንታይ ደኣ መዓስ እዩ ዝብል እዩ ይብሉ ኣብ ወፍሪ እቲ ምክልኻል ዝተዋፈሩ። ስለዚ ርእስኹም ነቒሕኩም ሓልዉ፣ ኣይትጨነቑ፣ ግን ከኣ ኣእዳውኩም ኩሉ ግዜ ብሳምናን ብብዙሕ ማይን ካብ ምሕጻብ ኣይትሰልክዩ። ኣብ መወዳእታ ሓደ መልእኽቲ ከነመሓላልፍ። ዋላ እኳ ዝተኣወጁ ዕጽዋታት እንተተለዓሉ፣ ኩሉ ግዜ መሸፈኒ ኣፍን ኣፍንጫን ምግባር ኣይንረስዕ። እምበኣርከስ ክቡራት ተዓዘብትና፣ ነዚ ዕለት ዝተዳለወ መደብ ነዚ ተኸታተልክምዎ ይመስል ነይሩ። ኣብ ኣቀራርባ ናይዚ መደብ ወይ ከዓ ካልእ ሓሳብን ርእይቶን ምስ ዝህልወኩም ኣብ ኮሜንት ጸሓፉልና። ናብ ካልኦት ኣሕዋትና ከዓ ሼር ብምባል ኣብጽሑልና። ሓቢርና ዕለታዊ ፍጻመታት እንዳተኸታተልና ኣብ ምስላን ብሂልን ትግርኛ ዘለና ፍልጠት ነዕቢ መልእኽትና እዩ። ክሳብ መወዳእታ መደብና ሓቢርኩምና ስለ ዝጸናሕኩም ነመስግን። ኣብ ናይ ጽባሕ መደብና ዳግማይ ክሳብ ንራኸብ ሰሰናዩ።